سلام كبرات تقاتلتي سينما سمرة كما يتصنعكم أب كلو شنخاتكم مجد كتلو ناي وترو تمنيت نايم كم توترو نعاكم نمزناين حبريتا نمتحلافن النزعرو حجون نعاكم يبقعو زبلنايو حدي زعبا حيزنا دبقيلناكم علنا قدم من جمارنا جن حدراكم لايك شير سبسكرايب بمقبار كتتابعونان حدشو كبصحكم دما ناي مزخاخري قاجل جركه تبلون ناتلابنا سنقنا موراليامو متبعكم اي فلينا انابلنا نحجم بار تاريخ هيوت حانت خابتن وريا سنطبويان هاجرنا زخونت نيات افورقن سرحتان زلاله تحستو اينا قريبنا لكم زلنا سناي صنحوت أب بوزح عودتات سنتباب كتساتف زنحت عودتي سنتبابنيايام بفلاي قوا كم تواسايد كاب غزينا بغزي ابيتنا مزكبات كتمص صني حلم نسا كم تواسايد اب لعلي 4 حصيرن فيتشرن فيلمتات بمسرح لوعل ناي مسابقعتا كتنصبارقن تقبالنت كتركبن بقيعيام كم وصيتو دما حانتي كاب عودات ناي زعودي كتكون ون كيلايام عودات سبات كنرين كلنا نتهلو كنتاتهم مر نتي زحلفو منقدي اين كدسولونينام انت خونه زخونه ابسبو درجه هيوت بصيح زلو سب عوداتو وصيت صارو دخامو وصيت حيار رايو مخانو كسحات ايكبان كلهم عودات سبات بتفطروم لعل خالو سبات سلازخونو ايكونن زعوتهم انتاي دا نخعوتو لعل خالوت سلازعرم بر سعيروم استعوت سبات نخالوت ابن زي كونلو مغنيات كهلو ايكلن نيات افورك دما كلتي نايت عناو صقم مسكدلات سغيرا ابس عوت كتبصح مقالا نادان كبرن زقبا سنطباويتيام نيات افورقي ابس مرا غداي بشحنچات ميتن 99 توليدا ابو دما يعبيام ابيات تمرتي مرب بانان حلاين كما باتا كساب كلاي درجه تمرتاخا دحري مكتتال مسمبل 24 زوريا نابساوا بموراد ناي 12 كفلن هاجراوي تعليمن بغبوزا زمد نيات ابزوان صبوسم اطرين كابزلوا منسيات تواساتيام اب عود موسى اتنصبارو بقعتكا نزي ابزوان زلاتو درجه كتبصح اقيلوايم اب كزي قلعنتا لعلي ناي سنه طبب دليت ناي سنه صباقن ميك ابن دليتيو كولي حزن صبارق نيرم دحرغن كابتم هاريتا شعاي كفلننيو اتي ناي سنه طبب دليتا كبنا بله كمت جميروم دعرسا واغن انيات بسنكي تعناو صقم كابيتا كيوصت نشمونت عمتيا تعصيام بسلا زي حلل دغف سدرابيتان قربتانكا معالتاوي حكمناو ختتل اناغبرت حاويا كابيتا كتوص جمرت نطعنا ابزطعم غزي كتنافس سرح بزيها كتوص كجمر انكلاخا اب 2018 بممر افريم كحساي ودخادا ابزوها بزنبره سلطنا تساتيفا نحد عمت تمرت قسيمه بادفانس دايركتين مسبصوتا تمرغت اتسلطنا عبزلا ناي سنه طبب مدرخ كم زخونايا نيات تجلص امونغو تمرتخا حانتي بوزح زي ترايت كليبن اب تخاتاليت فيلم ايسبن تواسات بدحريو ام مرغتا ام مدرخ زسرحوا درستن اليان ناي فريم كحساي ودخادا الباتبل دراما تواسات كابو قصيلاخا اب ارتيست لب تفكر نصبوكي دمتن زامسلا 28 حصرت فيلمات كتواسان كلا اب تخاتالي فيلم فيتشر فيلم انكا اب ارماويت كلته بخلته لوزرس امن زراي كونكون بفرق تلني موغزي ماچالون ابز امسلا 15 فيلمات تواسيان غنا دما اموسا تركب زلا عوتي تواسايتيام نيات العلزن كلن فيلمتات بتا اماچالو زلا ገጸ ባህሪያ ደሚቃ ኣብ ህዝቢ ጽቡቕ ተፈላጥነት ረኺባ ዘላም ኣብ ፊልም ክትዋሳ ብመንገዲ ሃኒባል በለጾም ንዝመጻ ጠለብ ዓይነከ ሓሲየትያ ተቀቢላቶም ነቲ ዝተዋባ ገጸ ባህሪ ካብ ልባ ስለስተላበሰቶ ኸኣ ጽቡቕ ስም ከተተርፍ ክኢላያም نيات نتا سمارت بحال ገጸ ባህሪ
ብልባ ተቐቢላ ስለ ዝተላበሰታ ኣብታ ድራማ እቲ ተደጋጋሚ እተርእዮ ናይ መንባዕ ተዋስኦ ብሳላታ ፊልምያ ከሲባቶም ንያት ኣብ ውሽጢ እዚ 3 ዓመታት ጽቡቕ ስም ክትረክብ ኪላ ዘላ ብሳላ ተስፋ ከይቆረጸት ኣብ ቤታ ሕማማ ሰኒፍኒ ከይበለት ዝረኣየቶ ሕልሚዩ ኣብዚ ደረጃ ኣብፅሕዋ ዘሎም እዛ ተስፈቱ መንእሰይ ዋላ እኳ ን8 ዓመት ኣብ ቤታ ትጣዓጾ ደኣ እምበር ብሓሳብ ግን ካብ ምውሳእ ደቂቁን ኣይዕረፈትን በቲ ስድራ ቤታ ቤተሰባ መሓዙታን ሓለፍታን መሳርሕታን ዝሃብዋ ሞራላዊ ደገፍ ከዓ ሎሚ ኣብ ዓወት ኣብፅሕዋ ይርከብ ኣሎ ልዕሊ ኩሉ ተኸታታሊት ፊልም ማጫሎ ብመንገዲ ኤሪቲቪ ትመሓላለፍ ስለ ዘላ ኩሎም ተዋሳእቲ ብመንገዲ እታ ፊልም ስሞም ብቕዓቶም ተመክሮኦምን ከዕብዩ ተሓጊዞም እዮም ኣብ መላእ ሃገር ዑደት ብምክያድ ከዓ ኣብ ልምዓታውን ታሪኻውን ቦታታት በፂሖም እዮም ኣብቲ ዑደት ዝነበረ ሕክያታት ሰሓቕ ፀወታን ምጭራቕን እውን ንሓዋሩ ካብ ኣእምሮ ኩላቶም ተሳተፍቲ ዝያስ ዝኽሪ ምዃኑ እዮም ዝገልጹ እቲ ጉዕዞ ብሄሊኮፕተራትን ጀላቦን ዝተሰነየ ምንባሩ ከዓ ፍሉይ ካብ ዝገብሮ ዑደት እዩ ልዕሊኡ ግን ሕውነታዊ ፍቕርን ሓድሕዳዊ ምክብባርን ስለ ዝዓሰሎም ከዓ ብውህደት ክሳብ ሕጂ ብጽቡቕ ይጓዓዙ ኣለዉ ንያት ኣፈወርቂ ካብ ህፃንነታ ከም ሞዴል ዝሓዘታ ተዋሳኢት ሲዶን ረዲኣ ድሮ ድማ ብሓደ ይሰርሓ ብምህላወን ከዓ ንያት ካብ መጠን ንላዕሊ እቲ ናይ ንእስነታ ሕልሚ ከም ዝሰመረላያ ትዛረብ ንያት ኣብ ሞያ ምውሳእ እቲ ቀንዲ ተላቢሳቶ ክትሰርሕ ባዝብላ ገጸ ባህሪ እንተደኣሃልዩ ከም መርማሪት ገበንን ኣመንዝራን ሓያል መትከል ዘለዋ ተራርጓል ኮይና ክትሰርሕ ኣመነያ ትብህግ እቲ ቀንዲ ከም ኣመንዝራ ኮይና ክትሰርሕ ዘባህጋ ከዓ ብዘይ ምኽንያት ናብ እኹዋፈራ ከም ዘይክእላ ስለ እተኣምን እቲ ጠንቅሪኢና ህይወትን ክንርድኦሞ ንሓዋሩ ዝኸውን ፍታሕ ከነምጻለን ካብ ምባል ሰናይ ትምኒት እዩ ዝብገዝ ምኽንያቱ ኣብ ዝበዝሕ ፊልምታት እቲ ታሪክ ህይወተን ዝደስስ መደብ ብንእሽቶ ኩርናዕ ህይወተን ዝጥምተን ስራሕ እዩ ወትሩ ዝርአም እንተኾነ ከመን በሊሕ ተባዕን ንህይወት ኣድቂቑ ዝምርምራን የለን ነዚ ሓይለን ዘርኢ ድርሰት እንተ መጺኡ ከዓ ንያት ዓይና ከይሓሰየት ከም እትዋስኦያ ትገልጽ ንያት ምስ ኩሉ ሕውስቲ ሰሓቂትን ፈቃርን እያ ነታ ክንዳ ኣቦናደን ኮይና ዘዕበየታ ወላዲታ ኣልጋነሽ የማነ ከዓ ብዓወት ክትካሕሳ ምኽኣላ ሓደ ዓብ ነገር እዩ ንያት ብዛዕባ ወላዲታ ክትገልጽ እንከላ ከምዚያ ትብል ኣልጋነሽ የማነ ክንዳ ኣቦናደን ድርብ ሓላፍነት ተሰኪማ ዘዕበየትኒ ኣደይ መሓዛይ ናይ ስራሕ ደጋፊተይ ወዘተ ኩሉ ነገር እያ ዝኾነ ጉዳይ ምስ ማማየ ዝማኽረሉ ኣብ ገዛ ስክሪፕት ከጽንዕ እንከለኹ ንመጽናዕተይ ትከታተል ጽንዓት ሓብተያ ማማየ ከዓ ኣብ ምልባስ ገጸ ባህሪ ቀዳመይቲ ኣራሚተያ ከምዚ ዝብለካ ንዝኾነ ጉዳይ ምስ ማማየ ዝማኽሮም ንቕሓተይን ስልጣነይን እዚ ንያት ዘብለኒ መንነት ዝሃነጸት ንሳያ ግደፎ ናይ ህይወተይ ጉዳያት ናብ ዝኾነ ድግስ ተዓዲመ ክኸይድ ከለኹ ዝኽደኖ ዝመስሎ ኣመጋግባይ ከይተረፈ ነቲ መደብ ዝመቻቻእ ጌራያ ተፋንወኒ ምስ ማማ ክዕልል እንከለኹ ምስ ነፍሰይ ይዕልል ከም ዘለኹ እየ በቃ ብዓብኡ ሳላየ ኣብ ዝበፂሕም ብማማ እንታይ ኢለ እንታይ ክገድፍ ኣይፈልጥኒ ብምባልያ ነቲ ዘለዋ ፍቕሪ እትገልጽ እዛ ካብ ግዜ ናብ ግዜ ስማ እናተኾልዐ ዝመጽእ ዘሎ ስነ ጥበባዊት ኣብ ዝኾነ ይኹን ግዜ እቲ ኣብ ውሽጥኻ ዘሎ ክሳብ ዘሎ ኣለኻ ብቕዓትካ ክሳብ ዘሎ ኣለኻ ግዜ ጥራዩ ዘድሊ ኣብ ዝብል ሓሳባት ስለተኣምን ከዓ ንዝዓበየ ብልጽግና ወትሩ ክትፅዕርያ እትፍትን ተውህቦ ንኹሉ ዝተዓደለ ኣይኮነን እንተኾነ ትዕድልቲ ንኻብ ፈጣሪ ዝተዋሃበካ ተውህቦ ብዛዕርን ትምህርትን ምስናዩ ኣገዳሲ እዩ ንያት ብዘይካዚ ንሞያ ዝሕግዝዋ ዝተፈላለዩ ስልጠናታትን ትምህርትን ቀሲማ ኣብ መጻእውን ብማርኬቲንን ዝተፈላለዩ ስልጠናታት ምውሳእን ቀሲማ ብቕዓታ ከተዕብያ ትጎይ ንሞያ ዝዕቢ መጽሓፍትን ኢንተርነትን ብምንባብ ወትሮ ዓቕማን ምዕባይ ከዓ ኣብ ጻዕርያ ትርከብ
ካብ ዘላቶ ደረጃ ንላዕሊ ሶኪማ ኣብ ዝሓሸን ዝበረኸን መድረኽ ጥበብ ክትሓኩር ትጽቢት ኩሉ እሞ ንሕና ብወገንና ሙሉእ ጥዕና ተመኒና ኣብ መጻኢ ደሚቓ ክትወፅእ ሰናይ ትምኒትናዩ። ዝኸበርኩም ተኸታተልትና ንሎሚ ዝበልናዮ ትሕዝቶ እዚ ሰማዕኹምዎ እዩ ነይሩ። በዚ እንቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመለሰኩም በቶም ካልኦት መደባትና ክትዘናግዑ ሰናይ ሙልየትና እዩ። ክቡራት ተኸታተልትና ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ ርእይቶ መእረምታን ነቐፌታን ኣብ ምሃብ ኣይተሕመቑም። ከምኡውን ብወገንና ክቕርብ ኣለዎ ትብልዎ መደባት ጀባ ክንብለኩም ወትሩ ቅርባት ኢና እሞ ከይተሰከፍኩም ሓብሩና። ኩሉ እቲ ዝቕጽል መደባትና ኣብ ሰዓቱ መታን ክበጽሓኩም ከኣ ሳብስክራይብ ምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እሞ ኣይትረስዑ እናበልና ብምክትታልኩም ኣዚና ኢና ንመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም ጥዕና ራህዋን ንኹልና ሰሰናዩ። ሲነማ ሰመረ ካብ ጊዜ ናብ ጊዜ ሓይልና ደደበ ፍልጠት ሓጐስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲነማ ሰመረ